ሰላም ዝኸበርኩም ተኸታተልቲ ማኣዲ ዘተ። ማኣዲ ዘተ ኩሉ ሻዕ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ኣብ ዝተሓረዩ ኣጀንዳታት እንገብሮ ጻንሒት እዩ። ንሎሚ ድማ ዝተፈላለዩ ዛዕባታት ሒዝና፣ ኣነ ኣብርሃ መስኳልን ናይ ኩሉ ግዜ ተሳታፊ ዳዊት ስዩምን ብምዃን ኣብዚ ተረኺብና ኣለና። ዋዕላ ሕብረት ኣፍሪካ ዝካየደሉ መበል 38 መራሕቲ ሕብረት ኣፍሪካ ኣብዚ ኣብ ከተማ ኣዲስ ኣበባ ዝሳለጠሉ ሰሙንን ወርሕን ስለ ዝኾነ፣ ነዚ መሰረት ምግባር ድማ ዝተፈላለዩ ጉዳያት እናልዕልና ኢህን እሚህን ክንብል ኢና። ዳዊት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሽ። ያው ከም ትዝክሮ፣ ያው ኣብ መእተዊ ቀዳማይ ሰሙን የካቲት መስለኒ፣ ዋዕላ ሕብረት ኣፍሪካ ኣብዚ ኣብ ከተማ ኣዲስ ኣበባ ዝሳለጠሉ ቅነ እዩ ወይ ግዘ እዩ። ነዚ መሰረት ምግባር ድማ ኣብ ኣጀንዳ 2063 ሕብረት ኣፍሪካ መሰረት ጌርና ምስ ተመልከትና ሓሳባት ክንለዋወጥ ሓሪና ኣለና እሞ፣ ኣጀንዳ 2063 ሰፋሕቲ ኣጀንዳታት እዮም፣ ግን ኣብቶም ፒላር ዝበሃሉ፣ ኣብቶም መሰረታዊ ሸኻል ዝበሃሉ ዛዕባታት ኣልዒልና ኣብኦም ሓሳባት እናተለዋወጥና፣ ምናልባት እንታይ እዮም እቶም ኣጀንዳ 2063 ክውግኖም ክትግብሮም ዝሃቀኖም ነገራት እንታይ እዮም ዝብሉ፣ ብስሩኸ ዛጊድ ዘለዎ ኣካይዳ እንታይ ይመስል፣ እዞም 2063 ተባሂሎም ዝተሓረዩ ኣጀንዳታት ንኣፍሪካ ዘምፅኡላ ከስብታት እንታይ እዮም ዝብሉ ዙርያ መለሽ ነገራት ሓደ ብሓደ እናልዕልና ክንርኢ ኢና እሞ፣ ምናልባት ኣብቲ ኣጀንዳ 2063 ርኢኻዮ ትኾንካ፣ ባህግታት ዝብሎም ኣለዉ፣ ሸቶታት ዝብሎም ኣለዉ፣ ከምኡ እውን ቀዳምነት ዝወሃቦም ዛዕባታት ኢሉ ዝትንትኖም ብርክት ዝበሉ ዛዕባታት ኣለዉ። ኣፍሪካ ከም ኣፍሪካ ክንወስድ ከለና፣ ብሃፍቲ ተፈጥሮ ኣብ ዓለምና ካብ ዘለዋ ጽቡቕ ሃፍተ ገነት ኣለወን ተባሂለን ገና ዘይተነኸየ፣ ናብ ጥቕሚ ዘይወዓለ፣ ዜጋታተን ህይወቶም ክቕይር ዝኽእል፣ ካብኦም ሓሊፉ እውን ንኻልኦት ሃገራት እውን ዝተርፍ ሃፍተ ገነት፣ መሬት፣ ማይ፣ ማዕድን ካሊእ ሓዊሱ ዘለዋ ኣህጉር እያ። ግን ድማ እዞም ሃፍትታት እዚኦም ምእኹል ብዝኾነ፣ እቲ ዘበን ብዝጠልቦ ናይ ቴክኖሎጂ ስዳሮ ንበሎ፣ ምስጓም ንበሎ፣ ካልኦት ነገራት ተጠቒሞም ናብ ረብሓ ዘይወዓለ፣ ብኣንጻሩ ድማ ኣፍሪካ ነዊሕ ዘበናት ብሕድሕድ ኲናት ትልለ፣ መራሕቲ ኣፍሪካ ድማ ምናልባት ባህግታትን ድሌትን ህዝብታቶም ተረዲኦም ናይ ህዝብታቶም ድሌትን ተስፋታትን ንምስጓም ዝኸድዎ ጻዕርታት ብዙሕ ግዜ ተስፋ ዘይህብ ምስቲ ምንባሩ፣ ሕብረት ኣፍሪካ በብግዜኡ ነዚ ንምቕያር ዝኸዶም ስጉምታት ኣለዉ፣ ሓሳባት ይለዓሉ፣ በብግዜኡ ዝተፈላለዩ ነገራት ኣጀንዳታት ኮይኖም ይወፅኦም። ኣብዞም ኣጀንዳ 2063 ተቐሚጦም ዘለዉ ዛዕባታት ክንርኢ ከለና ግን፣ ኣፍሪካ ናብ ዝለዓለ ብርኪ ዘሳግራ፣ ኣብተን ዝማዕበላ ዝበሃላ ሃገራት ማዕረ ትስርዐሉ፣ ማዕረ ተሓራይ ትኾነሉ ዘኽዱ እዮም ብሓሳብ ደረጃ፣ ብትልሚ ደረጃ። ግን ዘይተተግበረሉ መንገድታት ድማ ክንርኢ ከለና ይበዝሕ። ብሓሳብ ጽቡቕ እናሃለዉ፣ ኣብ ወረቐት ጽቡቕ እናሃለዉ፣ ኣብ ተግባር ክመፁ ከለዉ ግን ኣብ መብዛሕትአን ሃገራት ኣፍሪካ፣ ብኩሉ መዳይ ክንሪኦ ከለና ማለት እዩ፣ ማሕበራዊ፣ ፖለቲካዊ፣ ቁጠባዊ፣ ዲፕሎማሲያዊ ከይድታት ክምዘን ከሎ፣ ከምቲ ዝድለ ዝዓበየ ሰጎመ ኢልካ ዘይውሰደሉ ምኽንያታት ኣለዉ። እዚኦም ምኽንያታት እንታይ እዮም ዝብል ዝተፈላለዩ መጽናዕትታት ዘቕምጥዎ ናይ ባዕሎም ሓሳባት ኣለዉ። ንሎሚ ግን ዳዊት፣ ምናልባት መሪጽናዮም ዘለና ጉዳያት ኣጀንዳ 2063 ብጥማር ኣብ ባህግታቶም እንታይ ይብሉ፣ እዞም ኣስፓይሬሽን ኢሉ ዘቕምጦም ነጥብታት እንታይ እንታይ እዮም ዝብሉ፣ ብስሩኸ እዞም ነጥብታት እዚኦም ንኣፍሪካ እንታይ ከምጽኡላ ይኽእሉ ዝብሉ ነገራት ኢና እሞ ነልዕል። ካብቶም ባህግታት ተባሂሎም ዝተቐመጡ ሓደ ዝማዕበለት ኣፍሪካ ምርኣይ ዝብል እዩ። ከም ጥቕሉል እቲ ሓደ ዝቕመጥ ምዕባለ ክንብል ከለና ኣብ ኩለ መዳይ ዕብየት ዘለዋ ሃገር ወይ ኣህጉር ምፍጣር። እዚ ጥራሕ ተይኮነስ ቀጻልነት ዘለዎ፣ ዘይበታተኽ፣ ንሓደ ግዜ ተራእዩ ንሓደ ግዜ ዝጠፍእ ከይኮነስ ስሩዕ ኮይኑ ነዊሕ ግዜ ዝኸይድ ዕብየት ክረጋገጽ ኣለዎ ዝብል እሞ፣ ዝማዕበለት ኣፍሪካ ክንብል ከለና፣ ኣጀንዳ 2063 ዘቐመጦ ባህጊ ከም ባህጊ ተግባራዊ ንምግባር ግን ናይ ኩለን ኣፍሪካ ሃገራት ሕብረትን ስምረትን ሓደ ገዛእ ነገር ወይ ቁልፊ ነገር ኢልካ ክትወስዶ ትኽእል ኣለካ። በተሓሳስባ ሓደ ክትመጽእ ኣለካ፣ ብራዳ፣ ብትልሚ፣ ብኩሉ ነገር ናብ ሓደ ትመጽእ ኣለካ እሞ፣ ኣብዚ ምናልባት ዝማዕበለት ኣፍሪካ ምህናጽ፣ ከም ኣጀንዳ 2063 ምርኣይ ዝብል ባህጊ ብኸመይ ኢኻ ትገልጾ እስኻ? ብኸመይ ትዕዘቦ? ብስሩኸ ከም ትልሚ፣ ከም ኣጀንዳ ክንሪኦ ከለና ዘኽይድ ኣጀንዳ ኢልካ ምውሳድ ይከኣል ዶ ዳዊት? ኣፍሪካ ክንሪኣ ከለና ኣብ ዓለምና ካብ ዝርከባ ኣህጉር፣ ብፍላይ ምስ መበቆል ደቂ ሰባት ኣብ መሪሕነት ትቕመጥ ኣህጉር እያ። እዛ ምስ መበቆል ደቂ ሰባት ተተሓሒዙ ንዛ ዓለም እዚኣ ዝተፈላለየ ዕማማት ወሲዶም ዝልውጥዋ ዘለዉ ደቂ ሰባት እዮም። ስለዚ መበቆል ደቂ ሰባት ዝኾነት ኣፍሪካ ኣብቶም ዝሓለፉ እዋናት ብዝተፈላለዩ ምኽንያታት ኩለ መዳያዊ ብዝኾነ መልክዑ ንድሕሪት እናተጓዓዘት ዝመፀት ኣህጉር ኢልካ ምውሳድ ይከኣል። ካብዚ ዝብገስ መራሕቲ ኣፍሪካ በብእዋኑ ነቲ መዋእሉ ዝምጥን ምትዕርራይ ኣካይዳ ዋላ እናተኸተሉ እንተመፁ፣ ይኹን እምበር እሱ እውን ብዝተፈላለዩ ምኽንያታት እንዳተዓንቀፈ ወይ ብቲ ዝድለ ዝተሓሰበሉ መንገዲ ክኸይድ ብዘይምኽኣሉ እቲ ዝድለ ምዕባለ ከይረጋገፀ ፀኒሓ እያ። ሕዚ ድማ ን50 ዓመታት ዝኣክል እቶም ብዚ መዋእል እዚ ዘለዉ መራሕቲ ኣፍሪካ ዝበሃሉ ኣብ ውሽጢ 50 ዓመታት ኣፍሪካ ንምምዕባል ዝሓዝዎ ኣጀንዳ፣ ኣጀንዳ 2063 ኢሎም ተበጊሶም ኣለዉ። ካብቲ ዝተበገሱሉ ሓደ ዝማዕበለት ኣፍሪካ ምርኣይ እዩ። ዝማዕበለት ኣፍሪካ ክንብል ከለና ኣፍሪካ እንታይ እያ፣ ብምንታይ መዳይ እያ ክትምዕብል ትድለ እንተልና፣ ሓደ እቲ ምዕባለ ኩለ መዳያዊ ዝኾነ ምዕባለ እዩ ትፅቢት ዝግበረሉ ማለት እዩ። ንምንታይ ኩለ መዳያዊ ክኸውን ክኢሉ እንተልና፣ ሓደ ጫፍ ማዕቢሉ ሓደ ጫፍ ንድሕሪት እንተተመሊሱ፣ እቲ ንድሕሪት ዝተመለሰ ነቲ ሓደ ቀዲሙ ተወጢሑ ዝኸደ ንድሕሪት እንዳመለሰ፣ እቲ ኩለ መዳያዊ ዝኾነ ምዕባለ ንኸይረጋገፅ ዕንቅፋት እንዳኾነ ዝመፀሎም ከይድታት ዓበይቲ ስለ ዝኾኑ፣ ፖለቲካ ኣድሒርካ ኢኮኖሚ እንተማዕቢልካ፣ እቲ ናይ ዘሎ ዘይማዕበለ ፖለቲካዊ ርክባትን ምስምሳትን ነቲ ኢኮኖሚ ብዙሕ ብሓደ ወቕቲ ብዝኾነ ምኽንያት ንድሕሪት ሒዝዎ ድዋዕ ዝብለሉ ኩነታት ትረክብ። ፖለቲካ ከይዱ ከዓኒ ኢኮኖሚ ክትምዕብል ተዘይክኢልካ፣ ሕዚ እውን እቲ ፖለቲካ ጥራሕ በይኑ ብዘይ ኢኮኖሚ ክሕገዝ ክድገፍ ናብቲ ዝድለ ብርኪ ክበፅሕ እውን ስለ ዘይኽእል፣ ብዚ መዳይ እዚ ኩለ መዳያዊ ዕቤት ኣብ ኣፍሪካ እቲ ንሕርያ ዘይብሉ ጉዳይ ኢልካ ምውሳድ ይከኣል ማለት እዩ። ኩለ መዳያዊ ዝኾነ ምዕባለ ክረጋገፅ ኣለዎ። እቶም ምዕባለታት እንታይ እዮም ዝመስሉ እንተልና፣ ፖለቲካ ኣፍሪካ ክቕየር ክኽእል ኣለዎ። ፖለቲካ ኣፍሪካ ሪኢኻ እንተኾንካ ሕዚ ገና ሕዚ እውን ዕልባት ዘይረኸበ፣ ባይታ ዘይሰረተ፣ ስኢሉ ኣብ ኣየር ከም ተንጠልጠለ ዝኾነ ማዕበል ክመፅእ ከሎ፣ ዝኾነ ንፋስ ክመፅእ ከሎ ናብ ደስ ዝበሎ ኣንፈት ዝወስዶን ዘበርዕኖን ዓይነት ፖለቲካዊ ኩነታት ኢኻ ትርኢ ኣብ ኣፍሪካ። ፋውንዴሽን መሰረት ስለ ዘይብሉ። መሰረት ስለ ዘይብሉ። ኩሉ ግዜ እተን ዝማዕበላ ሃገራት ክንርኢ ከለና ሕዚ ፖለቲካዊ ባይተአን ብደንቢ ኣብ ፅቡቕ መሰረት ኣንፂፈን ነቲ ፖለቲካዊ ስዳሮን ምዕባለን እውን ክሕግዙ ዝኽእሉ ትካላት ሃኒፀን፣ እቲ ፖለቲካዊ ሃዋህውን ኣንፈትን ኣብ ውልቀ ሰባት ወይ ኣብ ውልቀ መሪሕነት ዝንጥልጠል ዘይኮነስ፣ ኣብቲ ህዝቢ እውን ብኣግባቡ ምዕቡል ዘመናዊ ብዝኾነ መልክዑ ዝሰረፀ፣ እተን ትካላት እውን ነዚ ፖለቲካዊ ሃዋሁ ሓልየን እቲ ምዕባልኡን እቲ ከይዱን ፅቡቕ ክኸውን ብዝኽእል መልክዑ ዝተዋሃበን ዕማም እናሰርሓ፣ እዚ ዝበሃል ፖለቲካዊ ኣፈላላይ ክንዲ ዝሃለወ ይሃሉ፣ ግን ድማ ካብ ሰላማዊ ዝኾነ ኣብ ዙርያ ጠረጴዛ ካብ ዝፍታሕ ፖለቲካ ወፃኢ ክኸድ ኣይትርእየንን ማለት እዩ። ናይ ኣፍሪካ ግን ኣብ ፖለቲካ ዘለዋ ህንፀት ሕዚ እውን ክንሪኦ ከለና ብዙሓት ስክፍታታት ዘለውዎ፣ በቲ ዝድለ መልክዑ ተሃኒፁ ኢልካ ምውሳድ ኣይትኽእልን። ኣብዚ ሕጂ ዘለናዮ መዋእል ኣጀንዳ 2063 ካብዚ ቅረፅ ንደሓር እኳስ ክንደይ ዝኣክል ኲናት ሕድሕድ እየን ሕጂ እውን ተሸሚመን ዘለዋ ሃገራት ኣፍሪካ። ክንደይ ዝኣኽላ ሃገራት ኣፍሪካ እየን ብዘይ ዲሞክራሲያዊ ዝኾነ መረፃ ስልጣን መንግስቲ ዝውንና ዘለዋ። ኣብዚ ዘለናሉ መዋእል ሰፋሕቲ መፈንቅለ መንግስቲ ወይ ዕልዋ መንግስቲ ዝተኻየደሉ ኩነታት ብቐረባ እዋን ንሕና ኣብ ዕድሜና ኮይንና እኳስ ንሪኦ ዘለና እዩ። ኣጀንዳ 2063 ካብ ዝቕረፅ ግን ከባቢ 10፣ 13 ዓመት ገይሩ ኣሎ። ኣብዚ ውሽጢ እዚ ክሊ እዚ ግን ናብ ዝሓሸ ስዳሮ ኣክንዲ ንኸይድ፣ ሕዚ እውን ናብ ኲናት ሕድሕድን ኣብ ዕልዋ መንግስትን ተሸሚምና ንኣትወሉ ዘለና ኩነታት፣ ሓደ እቲ ፖለቲካና ሕዚ እውን ገና ጥዑይ ዘይምዃኑ፣ ገና ክስርሐሉ ዝኽእል ምዃኑ ከም ዘድሊ ዘመላኽተካ እዩ። ፖለቲካ ንኽዕሪ ስራሕቲ የድልይዎ እዮም። ከምኣቶም ከም ሓደ ኣብነት ጌርካ ክትወስዶ ትኽእል፣ ሕጂ መንግስቲ ኢትዮጵያ ጀሚርዎ ዘሎ ኣካይዳ፣ እቲ ፖለቲካ ዘይምዕራዩ ንኩሎም፣ ወይ እቲ ኩሎ መዳያዊ ዕቤት ኢልና ንፅውዖ ዘለና ሒዝዎ በብመዋእሉ፣ በብ10 ዓመቱ፣ በብ5 ዓመቱ ተመሊስና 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 ናብ ኲናት ንኣትወሉ ምኽንያት እንታይ እዩ ብዝብል ነዚ ተረዲኡ እቲ ፖለቲካና ክሓዊ፣ እቲ ፖለቲካና ንኽዕረ ወሲዶም ዘሎ ተበግሶታት ከም ሃገራዊ ምኽክር ኮሚሽን፣ ከም ስግግር ፍትሒ ዝኣመሳሰሉ ነገራት ነቲ ፖለቲካ ሰረት ክሕዝ መጀመርያ ናይ ፖለቲካ ባይታ ምስ ኣደላደልካ ድሕሪኡ እቶም ካልኦት ጎና ጎኒ ንሳቶም እውን እንዳዓረዩ ዝኸድሉ ኩነታት ንምፍጣር እቲ ዋና ናይ ዕግርግርን ዘይምቅድዳውን ምእኩል ዝኾነ ቅቡልነት ዘለዎ ስርዓተ መንግስቲ ንኸይፍጠር፣ ብሰላማዊ መንገዲ ስግግር መንግስቲ ንኸይህሉ ዝገብር ዘሎ እቲ ፖለቲካ ስለ ዝኾነ፣ ነዚ ንምዕራይ፣ ነዚ ንምፍታሕ ኢሉ ዝወስዶም ዘሎ ስጉምትታት ካልኦት ሃገራት ኣፍሪካ እውን ቅድም ክብል ተግቢረንኦ ኣብ ጽቡቕ ዘለዋ ከም በዓል ሩዋንዳ፣ ከም በዓል ደቡብ ኣፍሪካ ዝኣመሳሰላ ምውሳድ ይከኣል። ስለዚ ኣብ ፖለቲካ ኣፍሪካ ሕዚ እውን ብትብዓት ትኹረት ሂባ ክትሰርሐሉ ዝግባእ ሓደ ዓውዲ ኢልካ ምውሳድ ይከኣል። እቲ ኣጀንዳ እውን ሒዝዎ ኣሎ ማለት እዩ። ካልእ እቲ ማሕበራዊ ኢኮኖሚያዊ ኩነታትና እውን ተመሳሳሊ ምስዚ ተመጋጊቡ ክኸይድ ዝኽእል እዩ። እቲ ሓደ ምስቲ ሓደ ተዘይሰሪሕካሉ ነቲ ሓደ ጥራሕ ሒዝካ ጥራሕ ምኻድ ንበይኑ ጽቡቕ ዝኾነ ውፅኢት ወይ ኩሎ መዳያዊ ዕቤት ኣብ ኣፍሪካ ወይ ዝማዕበለት ኣፍሪካ ምርኣይ ኢልካ ዝተተሓዘ ኣጀንዳ ቀጻልነት ብዘለዎ መልክዑ ንኸይኸይድ ዝገብር እውን ስለ ዝኾነ ኣብዚኣቶም ትኹረት ሂብካ ምስራሕ ኣገዳሲ ምዃኑ ተኣሚኑሉ ኣብ ኣጀንዳ 2063 ተጀሚሩ ኣሎ። ነዚ እውን ከምቲ ቅድም ክብል ዘለዓልክዎ ኢትዮጵያ ከም ኣንፈት ሓደ ሒዛቶ ዘላ ጽቡቕ ናይዚ ኣጀንዳ እዚ መፈጸሚ ክኸውን ዝኽእል ተግባር ኢልካ ምውሳድ ይከኣል። ካልኦት ሃገራት ኣፍሪካ እውን እዚ ከምዚ ዓይነት ዝበለ መንገዲ ስዒበን ተሰሪሐን እቲ ኣጀንዳ ኣብቲ ዝተተሓዘሉ እዋን ዕዉት ክኾነሉ ዘይኽእል ኩነታት ክመጽእ ይኽእል እዩ ዝብል ኣመት ኢኻ ክትወስድ ትኽእል ማለት እዩ። ግርም ዳዊት፣ ምናልባት ሕዚ እቲ ዘልዕልካዮ ዓብዪ መሰረታዊ ነገር ዝማዕበለት ኣፍሪካ ከም ባህጊ፣ ከም ድሌት፣ ከም ሓሳብ፣ ከም ትልቢ ክቕመጥ ከሎ፣ እዚ ንምምላእ ዘኹድና ነገራት ግን ልዕሊ ኩሉ ገዛእን መሰረትን ንብሎ ሰላም እዩ። ኣብ ኣፍሪካ ዘሎ ናይ ሰላም ኩነታት ክርኢ ከለኻ ድማ ቀጻልነት ዘለዎ ኩነታት ኣይትርእን። ኣብቲ ሓደ ከባብታት ሰላም ኮይኑ ኢልካ እፎይ ኣብ ትለሉ ሰዓት፣ በቲ ሓደ ሸነኽ ድማ ዘይተሓስበ ነገራት እናተፈጥረ ዝመጸሉ በረዳዳ በተሓሳስባ ደረጃ ኣብ ጠረጴዛ ኮፍ ኢልካ ትገብሮ ዘተን ብሓሳብ እትደልዮ ነገራት ምፍጻም ዝከኣለሉ መንገዲ ከም ዘሎ ገና ከም መራሕቲ፣ ከም ሃገር፣ ከም ኣህጉር ዘይወሰድናዮ ልምምድ እዩ ወይ ከዓ ትግበራ ኢልካ ምውሳድ ይከኣል እዩ እሞ፣ እዚ ልዕሊ ኩሉ ከም መራሕቲ ኣፍሪካ ናብ ሓደ እናመፁ ዝመፅሉ፣ ልዕሊ ኩሉ ኣብ ኣፍሪካ ብኣርባዕቲኡ ኩርናዓት ወይ ሸነኻት ናይ ሰላም ሃዋህው ክፍጠረሉ ዝኽእል ዕድል ተዘየልዩ፣ ዝማዕበለት ኣፍሪካ፣ ዝሰጎመት ኣፍሪካ ኢልካ ትልምን ባህግን ተቐመጥካ ሸቶ ዘይወቕዐሉ ኩነታት ክህሉ ይኽእል እዩ እሞ፣ መሰረታዊ ነገር ሰላም ኣፍሪካ ምምፃእ ዝብል ነገር ዘየማትእ ዘየላጢ ጉዳይ ኢልካ ምውሳድ ይከኣል እዩ። ነቲ ቀዳማይ ሓሳብ ክነልዕል ከለና፣ ከም ካልኣይ ምናልባት ጥምረት ኣፍሪካ ዝብል ድማ ካሊእ ባህጊ ኣሎ እሞ፣ ጥምረት ኣፍሪካ ክብል ከሎ ድማ ብፍላይ ኣብ ትሕቲ ፓን ኣፍሪካኒዝም ዝብል ኣተሓሳስባ፣ ኣብ ጽላል ፓን ኣፍሪካኒዝም ስሙር ዝኾነ ፖለቲካዊ ጥምረት፣ ስሙር ዝኾነ ሕዳሰ ኣፍሪካ ምርግጋጽ ዝብል ከም ሓደ ዓብዪ ባህጊ ተቐሚጡ ኣሎ። ምናልባት ሕዳሰ ኣፍሪካ ክንብል ከለና ሕዚ እውን ዜሩ ዜሩ ዝማዕበለት ኣፍሪካ ንምምጻእ ካብ ዝነቅል ባህሊ ወይ ድሌት ዝውሰድ ኢልካ ትወስዶ ትኽእል ኢኻ። ዜሩ ዜሩ ኣፍሪካ ብኩለ መዳይ ንዜጋታታ ምችውቲ፣ ኣፍሪካ ብኩለ መዳይ ብብርኪ ዓለም እውን ተባሃጊት፣ ተጠላቢት፣ ተሓራይት ትኾነሉ ዕድል ምምጻእ ማለት ሕዳሰ ኣፍሪካ ክንብል ከለና ሕዚ ካብቲ ዝነበረቶ ዓዘቕቲ ወፂኣ ናብ ዝሐሸ መነባብሮ ዜጋታታ ናብ ካሊእ ዓዲ ዘየማትኡ፣ ዘይስደዱ፣ ኣብ ዓዶም ሰሪሖም ዝነብሩ፣ ብዓዶም ዝኾርዑ ዜጋታት ኮይኖም ክቕፅሉ ተኾይኖም፣ እቲ ዓንተቦ ዝበልናዮ እውን ዝመጋገብ ስለ ዝኾነ ሰላማዊ ውሕስ ክኾነ ኣለዎ። ዜጋታታ ድማ ናብ መንበረ ስልጣን ንምምፃእ እውን እንተኾነ ብረት ኣፈሙዝ ከይኮነስ ብሰላማዊ መንገዲ ብሕርያ ህዝቢ፣ ብተን ሃገራት ዘሎ ናይ ዲሞክራሲ መስርሕ ወይ ከዓ ሕገ መንግስቲ መሰረት ገይሮም ናብ መንበር ክመፁ፣ እዚ ልምምድ እዚ ክመፅእ ዝሕዝ ዘሎ ወለዶ ድማ ብፍላይ ኣብዚ ናይ ሓሳብ ኣፈላላይ ከም ፀጋ ወሲዱ ብሓሳብ ጥራሕ ስነ መጎት እናተጠቐመ ሰዓራይን ተሰዓራይን እናተፈለየ ኣብዚ እውን እናተመሰጋገንካ ናይ ካልኦት ኣፈላላይ ናይቲ ካሊእ ፀጋ፣ ናይ ካሊእ ፀጋ ድማ ነቲ ካሊእ ዓቕሚ ክኾን ከም ዝኽእል ሓበራዊ ምርዳእ እናፈጠርካ ምምፃእ ዝብል፣ ብፍላይ ድማ ፓን ኣፍሪካኒዝም ተልዕል ተለና፣ ንኣፍሪካ ካብ ሓደ ዝጠምራ፣ ብኩለ መዳይ በተሓሳስባ በረዳድኣ ናብ ሓደ ዘምፅኣ ፅላል ጌርካ ወሲድካ ሕዳሰ ምርግጋፅ ዝብል ኣሎ ከም ካልኣይ ዝተቐመጠ ባህጊ። ኣብዚ ዘለካ ምልከታ ወይ ትዕዝብቲ እንታይ ይመስል ዳዊት? እወ፣ ሕዚ ኣፍሪካ ከም ኣፍሪካ፣ ኣፍሪካውያን ንበሃል ንባዕልና ክንሓስብ ከለና ከመይ ኢና ንሓስብ ዝብል ነገር፣ እሱ እቲ ቅድም ክብል እውን ቀዳሞት ኣቦታት ዘቐመጥዎ እቲ ናይ ፓን ኣፍሪካኒዝም ኣተሓሳስባ ምውሳድ ምውናን ኣገዳሲ ይኸውን። ምኽንያቱ ኣፍሪካ ከም ኣፍሪካ ከም ሓደ ኣህጉር፣ ኣብ ሓደ ጸጋማቶም፣ ጸጋታቶም፣ ዕድላቶም ብሓደ ናይ ምውሳን ድሌትን ተኽእሎን ከም ዘለዎም፣ እዚ ብሓባር ናይ ምውሳን ተኽእሎን ድሌትን ድማ ነዝመፁ ሓደጋታት እውን ብሓባር ናይ ምምካት ዕድላትን ድሌታትን ክፈጥሩ እንተዘይክኢሎም፣ እቲ ዝተጠመረት ኣፍሪካ ምርኣይ ብዙሕ ዕዉት ክኸውን ኢልካ ተፅቢት ኣይትገብርን። ምክንያቱ እንታይ ኢና፣ ሕጂ ኣፍሪካ ከም ኣፍሪካ ክረአ ከሎ፣ ሓንቲ ሃገር ምስ ሓንቲ ሃገር ነንባዕለን ናብ ሓደ ክንዲ ዝሰምራ፣ ብዝተፈላለዩ ምስምሳት ነንባዕለን ዝተጓናፅን ዘይቀዳደውን ዘይሳነን ሓሳባት ሒዘን ጠጠው ክብላ ትሪኣሉ ዕድላት ይረአ እዩ። እዚ እንታይ እዩ? እቲ ናይ ኣፍሪካ ህዳሰ ክነረጋግፅ ስለ ዘይከኣልና እዩ። ህዳሰ ክንብል ከለና ብዙሓት ዝኾኑ ኣፍሪካ ከም ኣፍሪካ ንቕድሚት ከይትስጉም ሓሊኾም ዝሓዙና ናይ ኣተሓሳስባ፣ ናይ ፅግዕተኛ ኣመለኻኽታ፣ ናይ ድሑር ባህልን ልምድን እምነታትን ማእኸል እዩ ኣሎ። እዞም ከምዚኦም ዝበሉ ሓሊኾም ሒዞምና ዘለዉ ካብዚኣቶም ተሓዲስና ክንወፅእ እንተዘይክኢልና፣ ሕዚ እውን ኣፍሪካ ከም ኣፍሪካ እቲ ናይ ፓን ኣፍሪካኒዝም ኣተሓሳስባ ከስጉም ብዝኽእል መልክዑ ንምውሳድ ከም ሓደ ኣፀጋሚ ክኸውን ስለ ዝኽእል፣ ኣፍሪካውያን መጀመርያ ንሕና ኣፍሪካውያን ሓንትን ሓንትን ኢና። ብሓባር ኮይንና ኣብ ንስጉመሉ እዋን ሓድነትና ይጥንክር። ሓድነትና ምስ ጠንከረ ድማ ኣብ መድረኽ ዓለም ዘለና ተሰማዕነት ብኡ ልክዕ ይዓቢ ብዝብል ዜጋታት ኣፍሪካስ ከም ደቂ ሓንቲ ኣዶ ዓይነት ኣተሓሳስባ ክረኣዩ እንተዘይክኢሎም፣ እዚ ዝተጠመረት ኣፍሪካ ምርኣይ ዝብል ነገር ብዙሕ ዕዉት ክኾነሉ ዝኽእል ዕድል ኣብ ፈተና ክኣቱ ስለ ዝኽእል፣ እዚኣቶም ዕዉት ንምግባር ሓደ እቲ ጥምረት ከምፅኦ ዝኽእል ብኢኮኖሚያዊ፣ ማሕበራውን ፖለቲካውን ርክባትና ናብ ሓደ ጫፍ ንመፀሉ ኩነታት ኣብዚ ማእኸል ጌርካ ምስራሕ፣ ብኢኮኖሚ ምትእስሳር፣ ሕድሕደን ሃገራት ኣፍሪካ ብኢኮኖሚ ምትእስሳር፣ እቲ ኢኮኖሚያዊ ምትእስሳር ዝፈጥሮ ናይ ሓበራዊ ዝኾነ መገልገልቲ ነገራት እውን ዘድልዩና እንተኮይኖም፣ እሳቶም እውን ብሕግን በሰራርሓን መፍትሒ ምቕማጥ። ከም ኣብነት፣ ካብ ቪዛ ወፃኢ ሃገራት ኣፍሪካ ካብን ናብትን ክራኸብሉ ዝኽእሉ፣ ክንቀሳቀስሉ ዝኽእሉ ዕድላት ምፍጣር፣ ብመሰረተ ልምዓት ምትእስሳር፣ ኣብቲ ሓደ ዘሎ ፀጋ ናብቲ ሓደ፣ ኣብቲ ሓደ ዘየለ ኣብቲ ሓደ ዝርከብ ድማ ናይቲ ሓደ ዘለዉ ክፍተታት ክምልእ ብዝኽእል መልክዑ እቶም ርክባት እሳቶም እንዳሓየልካዮም እንዳሓየልካዮም እንተኸይድካ፣ እቲ ስሙር ዝኾነ ጥምረት ዝበሃል ነገር እንዳመፀ እቶም ወለዶታት እንዳተቐበልዎ እንዳሰገምዎ ክኸዱ ከለዉ ክመፅእ ይኽእል ማለት እዩ። ካልኣይ እቲ ድሑር ዝኾነ ስርዓት ፖለቲካ እውን ክንወፅእ እንተዘይክኢልና እቲ ስሙር ዝኾነ ጥምረት ክነምፅእ ኣይንኽእልን። በቃ ውልቃውነት ትገድፎ፣ ህዝቢ ተቐድም፣ ህዝቢ ቀዲምካ ንህዝቢ ክረብሕ ዝኽእል ነገር፣ ንቕድሚት ከስጉም ዝኽእል ነገር ሒዝካ ምኻድ፣ ካብ ውልቃውነት ምውፃእ፣ ድሕሪኡ እቲ ድሑር ዝኾነ ስርዓት ምሕደራን ድሑር ዝኾነ ስርዓት ፖለቲካን እውን፣ እዚ እውን ኣካልቲ ናይ ተሃድሶ መንገዲ ጌርካ ምውሳድ። ምክንያቱ ዝሓለፉ መዋእላት ብዙሕ ዋጋ እንዳኽፈልዎ መፂኦም እዮም ነታ ኣህጉር። ካብ ነንሕድሕዳ ባዕላ ትገብሮ ኲናት ሓሊፉ ንናይ ካልኦት ናይ ደገ ሓይልታት ኢድ ኣእታውነት እውን ምችውቲ እንዳኾነት፣ ብኢድ ኣእታውነት ብዘለዉ ባህግታትካን ድሌታትካን፣ ናይ ውልቀ ባህግታትካን ድሌታትካን እንዳተጠቐሙ፣ እሱ እንዳተበለፁ፣ ነቲ ሓደ ኣጆኻ ትብሎ፣ ነቲ ሓደ ማዕቐብ ተውርደሉ፣ ነቲ ሓደ ትረግሞ፣ ከምዚኦም ዓይነት ዕድላት እንዳፈጠርና ብዝኸድና ቁፅሪ፣ እቲ ጥምረት ዝበሃል ነገር፣ እቲ ኣፍሪካዊ ሓድነት ዝበሃል ነገር ክመፅእ ስለ ዘይኽእል፣ ከምዚኦም ዝበሉ ድሑራት ናይ ፖለቲካ ኣተሓሳስባታት በቲ ኣብ ኣፍሪካ ህዳሰ ጉዕዞኣ ኣብ ትገብሮ ምንቅስቃስ ነዚኣቶም ምላሽ እንዳሃበት እንድሕር ከይዳ፣ እቲ ዝተጠመረት ኣፍሪካ ወይ ሓድነት ዘለዋ ኣፍሪካ፣ ብሓደ ማእኸላይ ዝኾነ ቋንቋ እውን ቀሪፃ፣ ብሓደ ዝኾነ ባጤራ እውን ቀሪፃ፣ በዚ እቲ ርክባት እንዳተሳጠመ ኢኮኖሚያዊ፣ ፖለቲካዊ፣ ማሕበራዊ ምስጥጣማት እንዳተፈጠረት ከም ሓንቲ ሃገር ኮይና ትረኣየሉ ኩነታት ጋህዲ ምግባር ዘይከኣል ኣይኮነን። ካልኦት ኣህጉራት ዘዐወትኦ መንገዲ ስለ ዝኾነ፣ እዚ መንገዲ እዚ እውን ኣፍሪካ ዘይተሰጉመሉ፣ ዘይተዐውተሉ ኩነታት እውን ኣሎ ኢልካ ምውሳድ ኣይከኣልን። ኣብዚ ግን ጠንኪርካ ምስራሕ ዝከኣለሉ ኩነታት የድሊ። ዋላ ሕጂ ብዚ መዋእል እዚ ኮይንና ሕዚ ንሪኦ ኣለና። ኢትዮጵያ እኳስ ናይ በሪ ባሕሪ የድልየኒ እዩ። ልዕሊ 120 ሚልዮን ዝኾኑ ዜጋታት ኣለውኒ። እዞም ዜጋታት እዚኦም ዜጋታት ኣፍሪካ እዮም። ኣብ ውሽጢ ሃገር ዘልምዕዎ ልምዓት እውን ንናይ ደገ ሃገራት ኣፍሪካ ይኹን ሃገር ናብ ዓለምና ዕዳጋ ኣቕሪቡ ተፀጋሱ ዓለምና እውን ኣህጉርና እውን ክትጥቀመሉ ክትክእል ኣለዋ። ኢትዮጵያ እውን ዘለዋ ሕፅረታት ንምምላእ ምስ ኣብ ጎረባብታ ዘለዉ ጸጋታት ክትጥቀም ክትክእል ኣለዋ ዝብል ነቲ ኣጀንዳ 2063 ንቕድሚት ክወስድ ዝኽእል ኣተሓሳስባ ከተሰጉም ክትጅምር ከላ ኢትዮጵያ ዝመፁ ዘለዉ ሕቶታትን ዝረኣዩ ዘለዉ ሽርሕታትን ዓንቀፍቀፍን። ዓንቀፍቀፍን ከም ሓደ ኣብነት ምውሳድ ይከኣል እሞ ግን እቶም ዓንቀፍቀፋት እዚኣቶም ብኣንጻር ኣጀንዳ 2063 እንተተሓዘ ትልሚ ክንሪኦ ከለና ዘይትኽክልን ዘይቁኑዓትን እንዲያውም ተሓጋጊዝካ ተናቢብካ ኣብቲ ሓደ ዘሎ ጸጋ እቲ ሓደ ኣብቲ ሓደ ዘሎ እቲ ሓደ ዝጥቀመሉ ዕድላት እዩ እቲ ዋና ምፍጣር እቲ ኣጀንዳ ዕላምኡ እሞ ነዚ ኢና ክነሰጉም ዝግበአና ዝብል ሓሳብ እዩ። ግርም ዳዊት፣ ምናልባት ሕዚ ጥምረት ኣፍሪካ ክነልዕል ከለና ምናልባት ኣፍሪካ ሓንቲ ምግባር ዝብል እዩ ከይዱ ከይዱ፣ ኣፍሪካ ብሓደ ዓይነት ምሕደራ ብሓደ ዓይነት ኣተሓሳስባ እትእለየሉ ትምርሐሉ መንገዲ ምፍጣር እዩ እቲ ጎሉ ትሸትዉ። እዚ ንምምፃእ ግን ክቕድም ዘለዎ ወይ እናኾነ እውን ዘሎ ግን ዝሕቱል ዝኾነ ኣካይዳ ዝኸድ ዘሎ እዚ ቀጠናዊ ወይ ከዓ ዞባዊ ንብሎ ምትእስሳር እዩ። ኣብ ኣፍሪካ ዝተፈላለዩ ናይ ማሕበራት ኣለዉ። ኣብ ምብራቕ ኣፍሪካ ንኣብነት፣ ኣብ ምዕራብ ኣፍሪካ፣ ኣብ ሰሜን ኣፍሪካ፣ ደቡብ ኣፍሪካ ተባሂሎም ዝስየሙ ብኣርባዕቲኡ ሸነኽ ዝተቐመጡ ዝተፈላለዩ ኣወዳድባታት ኣለዉ። እዞም ቀጠናዊ ምትእስሳር እዚኦም፣ ዞባዊ ምትእስሳር ንብሎም እዚኦም ፈለማ ብደንቢ ክሰጣጠሙ ክኽእል ኣለዎም። ኣብዚኦም ዝሕቱል ዝኾነ ከይዲ ስለ ዘሎ ነቲ እንደልዮ ናይ 2063 ኣጀንዳ ጥምረት ኣፍሪካ ዝብል እውን መሐንኮሊ ኮይኑ ከይቀርብ ስግኣት ኣሎ። ኣብዚ ሕዚ ንኣብነት፣ ከም ናትና ዞባ ተሪእናዮ፣ ከም እዚ ምብራቕ ኣፍሪካ ዘለዋ ሃገራት ዝተኣሳሰራሉ፣ ኢትዮጵያ ምስ ጅቡቲ፣ ጅቡቲ ምስ ኢትዮጵያ፣ ኢትዮጵያ ምስ ኤርትራ፣ ኤርትራ ምስ ኢትዮጵያ ምስ ሱዳን እናበለ እዘን ቀጠና እዚአን ኩለን፣ ብኩሉ ብቁጠባ ንበሎ፣ ዶብ ኣልቦ ብዝኾነ ናይ ትራንስፖርት ከይዲ ንበሎ ገለ ንበሎ ሕዚ እውን ገና ዘይተፈትሐ ማሕለኾ ዘሎ ከይድታት እዩ ዘሎ። እዚኦም ክፍትሑ ክኽእሉ ኣለዎም። ካብ ኢትዮጵያ ኣስመራ፣ ካብ ኣዲስ ኣበባ ኬንያ፣ ካብ ኣዲስ ኣበባ ሞምባሳ፣ ካብ ኣዲስ ኣበባ ደቡብ ሱዳን ጁባ፣ ካልኦት ዝበሃሉ እዚኦም ብምልኦም ብመሰረተ ልምዓት እንታይ ክኾኑ ክኽእሉ ኣለዎም? ክተኣሳሰሩ ክኽእሉ ኣለዎም። በቲ ካሊእ ሸነኽ ዘለዉ ኣብ ደቡብ ኣፍሪካ ንበሎ፣ ምዕራብ ኣፍሪካ፣ ሰሜን ኣፍሪካ ዘለዋ ሃገራት እውን ከምኡ ዓይነት ከይዲ እናማዕበልኦ ተዘይመፅአን እቲ 2063 ንብሎ ኣጀንዳ ካብ ብሕዚኡ ከምቲ ዓንቶ ዝበልካዮ ዓሰርተታት ዓማውቲ ድሮ ተላዒሉሉ ኣሎ። ዝተረፈ ዓማውቲ 30 40 ክኾኑ ይኽእሉ እዮም። ኣብዞም ዝቐርዩ ዓማውቲ ግን እዚ ሸቶ እዚ ንምብፃሕ ዝድለ ተኾይኑ መራሕቲ ኣፍሪካ ካብ ብሕዚኡ ብብዞባኦም ዝህሊ ምትእስሳር፣ ዞባዊ ምትእስሳር ንብሎ ወይ ቀጠናዊ ትስስር ዝበሃል እዚ ነገር እዚ ክሰፍሕ ክዓሙቕ ክኽእል ኣለዎ ዝብሉ ናይ ፖለቲካ ናይ ካልኦት ካልኦት መፅናዕቲ ዘካየዱ ሰባት ዝህብዎም ዓበይቲ ርእይቶታት ኣለዉ። ሓቂ እዩ፣ እዞም ነገራት እዚኦም ብኣግኡ ተዘይተፈፂሞም፣ ናጎተቱ ናጎተቱ እቶም ንደልዮም ባህግታት፣ እቶም ከም ኣፍሪካ ዝተቐመጡ ሸቶታት ንምዕዋቶም፣ ንእሽተይ ዕንቅፋት ዝፈጥርሉ ኩነታት ክህሉ ይኽእል እዩ እሞ ናብቶም ባህግታት እናልዕልና ክንቐፅል ከለና ዳዊት፣ ካብቶም ብሳልሳይ ደረጃ ዝተቐመጠ ጉዳይ እዚ ሰናይ ምሕደራ፣ ዕምቀት ዘለዎ ዲሞክራሲ፣ ክብሪ ሰብኣዊ መሰላት ምርግጋፅ፣ ልዕልና ሕጊ ምስጓም ዝብል ብጥምር እዞም ነገራት እዚኦም እተሰጉም፣ ነዞም ነገራት እዚኦም በራ ክፉት ዝኾነት ኣፍሪካ ምርኣይ ዝብል እውን ከም ሳልሳይ ኣጀንዳ ዝተቐመጠ ጉዳይ። ምናልባት ዓበይቲ ዛዕባታት እዮም ዘለዎም። እዚ ጉዳይ ሰናይ ምሕደራ ተልዒልና ዓብዪ ሰፊሕ ጉዳይ እዩ። ጉዳይ ዲሞክራሲ ተሪእና እውን ከምኡ ዓብዪ ነገር እዩ። ጉዳይ ፍትሒ ሕጊ ተሪእና እውን ልዕልና ሕጊ ምርግጋፅ ዝብል እውን እዚኦም ዓበይቲ እሽታት እዮም። ግን ኣብ ሓደ ጠሚሩ እዚኦም ዝተሰጉም፣ ነዚኦም እትቕበል፣ በራ ነዚኦም ከተኣናግድ ዝኽእል ኣፍሪካ ምህናፅ ዝብል ከም ሳልሳይ ዝተቐመጠ ጉዳይ ኣሎ። ተንቲንና ክንሪኦም ከለና ምናልባት ዳዊት ሰናይ ምሕደራ ኣልዒልና ክንርኢ ከለና፣ ምናልባት ኣብ ኣፍሪካ ብዙሓት ሃገራት እዚ ናይ ጉዳይ ሰናይ ምሕደራ ፈታኒ ዝኾነ በብዓመቱ፣ በብዓመቱ ተይኮነስ በብዕለቱ እውን ክበሃል ዝኽእል ኣጀንዳ እናኾነ ዝመፀሉ፣ ዜጋታት ድማ ኣብ ሰናይ ምሕደራ ካብ ሃገሮም ክፅበይዎ ዝኽእሉ፣ ካብ ዝተፈላለዩ ትካላት ክፅበይዎ ዝኽእሉ ሰለጤን ሰናይ ምምሕዳር ብዙሕ የለን ተባሂሉ ዝሕመየሉ ኣህጉር እዩ። ከም ሃገር እውን ስኢልና ወሲድና፣ ኣብ ኢትዮጵያ ወሲድና ሕዚ ከም ሃገር ኣብ ሰናይ ምሕደራ ኢትዮጵያውያን ወይ ከም ሃገር ከም መንግስቲ ዓብዪ ክፍተታት ከም ዘለና በብግዜኡ ዝግምገም ዝረአ፣ ዝፍተሽ ዓብዪ ዛዕባ እዩ። ሰናይ ምሕደራ ክንብል ከለና ካብታ ንእሽተይ ቀበሌ ጀሚራ ነቲ ተገልጋሊ ዝህሊ ስሉጥ ኣቀባብላ፣ ናይ ስራሕ ዕውትነት፣ ነገራት ብቐሊሉ ቢሮክራትነት ከይፈጠርካ ትፈትሐሉ፣ ስሉጣት ዝኾኑ ናይ መስርሕ ኩነታት ተመቻችወሉ፣ ተሓታትነት ተረጋግፀሉ፣ ዕሙቕ ዝበሉ ነገራት ስለ ዘለዎ ኣብዚ ሰናይ ምሕደራ ክብል ከለና ከም ኣፍሪካ ሕዚ ናብ ሓደ ንምምፃእ ዝኸብድ ዛዕባ ይመስል፣ ግን ድማ ዘይኸውን ነገር ክህሊ ይኽእል ኢልካ እውን ምውሳድ ይከኣል። እዚ ናይቶም መራሕቲ ቆራፅነት ተመፅዩ፣ ናይቶም ህዝብታት ምርዳእ ናብ ሓደ ተመፅዩ፣ ብፍላይ እቲ ዝተምሃረ እንብሎ ሓይሊ ድማ ነቲ ኣብዝሓ ዘይተምሃረ ዝበሃል ማሕበረሰብ ኣብዚ ኣሰራርሓ፣ ኣብዚ መስርሕ እዚ እናሓቆፈ፣ ሓቋፋይ ዝኾነ ዘካትት ኣሰራርሓ እናምፀ ተኸይዱ ዝፍትሐሉ መንገድታት ክህልዩ ይኽእሉ እዮም። በዚ ሕዚ ዘለናሉ ከይድታት ተሪእና ግን ኣብ ሰናይ ምሕደራ ግና ንድሕሪት ዝተረፈት ኣህጉር፣ ሃገር ኢልና እንወስደን ብርክት ዝበላ ናይ ኣፍሪካ ሃገራት መንበርስ ኣለዋ። እዚ ከም ሓደ ስግኣት ዝውሰድ እዩ። ካሊእ እቲ ዕምቀት ዲሞክራሲ ዓብዪ ጉዳይ እዩ። ኣብ ኣፍሪካ ሕዚ እውን ናይ ዲሞክራሲ ስእነት ዓንቶ ነልዕሎ ዝነበርና ጉዳይ እዩ። ዲሞክራሲ ምናልባት ኣብ ኣፍሪካ ገና ሰረት ዘይሓዘ፣ ገና በቲ ዝድለ መንገዲ ልምምድ ዘይገበርናሉ፣ መረፃታታትና እውን እንተሪእናዮም እኳ ሕዚ ኩለን ሃገራት ሕዚ ምዕሩይ ዝኾነ መረፃ ኣይትርእን። መረፃ ዝጭበርበረሉ፣ ብዙሓት ነገራት ሃልክታት ዝግበርሉ፣ ገና ታተ እናበለ ዘሎ ዲሞክራሲ እዩ ዘለና እሞ፣ እዚ ዲሞክራሲ እዚ እውን ዓሚቑ ልክዕ ከምተን ኣብ ዓለምና ብዲሞክራሲ ሰጒመን እየን ዝበሃላ፣ መርኣያ ዝበሃላ ሃገራት ኣፍሪካ እውን ክትኸውን ኣለዋ ዝብል ባህጊ ኣቐሚጡ ዘሎ ኣጀንዳ 2063 ንወፅኦ ዶ ንኾን? ይኾን ዶ? ይኸብድ ዶ? እወ፣ እቲ ጉዳይ ንኣፍሪካውያን ክትሪኦ ከለኻ ኣብረሽ ብጣዕሚ ወሳኒ ጉዳይ እዩ። ብፍላይ ዜጋታት ኣፍሪካ ንነዊሕ እዋናት ከምዚኦም ዓይነት ልምምዳት ርሒቖምዎ ዝፀንሐ ዜጋ እዩ። እዚ ዜጋ እዚ ግን ከምዚ ዓይነት ራህዋን ቅሳነትን ብጣዕሚ ዝብህጎን ዝደልዮን እዩ። ከም ሰብ እውን ኣብ ማንም ኩርናዕ ዓለም ዘሎ ሰብ ኩሉ ግዜ ስሉጥ ዝኾነ ኣወሃህባ ግልጋሎት ይደሊ። ሰብኣውን ዲሞክራሲያውን መሰላቱ ተሓልዩሉ እውን ክነብር ይደሊ። ከምኡ እውን ልዕልና ሕጊ ክረጋገፀሉ፣ ብሕጊ ትምራሕ፣ ኣብ ሕጊ ዝኣምን ማሕበረሰብ ክፍጠር እውን ይደሊ። ዜሮ ዜሮ ግን ከም ኣፍሪካ ክንሪኦ ከለና ግን ብዙሕ በዚ ዝተዓደለት መሲሉ ኣይስምዐንን። ገና ሕዚ እውን ኣብ ልምምድ ዘለና፣ በዚ ምስምስ እዚ እናኣተው እውን ንካልኦት ናይ ኢድ ኣእታውነት እውን ባዕልና ንፈጥሮ በትሪ ብዙሕ እዩ። ካብዚ ሓሊፉ እውን እቲ ሓደ እቲ ኣብቲ ኣንቶ እውን ዘለዓልናዮ ኣብዚ ሕዳሴ ኣፍሪካ ዝበልናዮ ክመዓራረ ዝግብኦ መብዛሕትኡ ግዜ ኣብ ውሽጥና ዘሎ ናይ ባዕልና ዋኒን ብናይ ደገ ኣካላት ክስርሐልና ጥራሕ ኢና ንፅበ። እዚ ትፅቢት እዚ ከዓ ኣብ ፅግዕተኛ ዓይነት ኣተሓሳስባ ንክፍጠር ዝገበረሉ ኩነታት ኢኻ ትዕዘብ። ሕጊ ክዝረግ ከሎ ልዕልና ሕጊ ከረጋግፀልና ካሊእ ካብ ደገ ዝመፀ ምዕራባዊ ኣካል መፂኡ ከረጋግፀልና ወይ ኣብቲ ምዕራባዊ ኣካል ዘለዋ ትካላት መፂአን ስለ ሰብኣውን ዲሞክራሲያውን ነገራት ስለና ክዛረባ ስለና ከም መፍትሒ ንዐአን ጌርና ንወስደሉ ኩነታት እናዓበየ ክኸይድ እውን ናይ ባዕሉ ዝኾነ በሪ ከፊት እዩ ኣብቲ ወለዶ ማለት እዩ። ካብ ኣተሓሳስባ ጀሚሩ። ካብ ኣተሓሳስባ ጀሚሩ። ዜሮ ዜሮ ብሓፈሻ ክትሪኦ ከለኻ ግን እቲ ዘለዓልካዮ ሓሳብ እዩ። ሰናይ ምምሕዳር ብዙሕ ዋጋ እዩ ዝኽፍለና ዘሎ። ሰኣን ፅቡቕ ዝኾነ ኣወሃህባ ግልጋሎት ብርክት ዝበሉ መናእሰያትና ኣደዳ ስደት ዝኾኑሉ ኩነታት፣ ኣብ ሃገሮም ኣብቲ ጸጋታት ዘለዎ ኣፍሪካ ኣልሚዖም ሰሪሖም ንኸይወፁ እቲ ዘሎ ማሕለኻታት ቢሮክራሲ፣ እቲ ናይ ሰናይ ምምሕዳር ጸገም ናብ ካሊእ ከቋምቱ፣ ኣብ ሃገሮም ዘሎ ጸጋ ቁልሕ ኢሎም ንኸይርእዩ ከም ምኽንያት እናኾነ ዝመፀሉ ኩነታት ኣሎ። እቲ ሰብኣውን ዲሞክራሲያውን መሰላት እቲ ኩላትና ኣብ ሚድያታት እውን ንሪኦን ንሰምዖን ብጣዕሚ ዘስካሕክሑ ነገራት ትዕዘበሉ ኢኻ ዘሎ። እቲ ልዕልነት ሕጊ እውን እንተኾነ በቲ መንገዲ እሱ ምፍላጥ ምውሳድ ይከኣል። ኣብዚ ሕዚ እዋን ብፍላይ ኣብ ገለገለ ሃገራት ኣፍሪካ ናብ ኣገልግሎት ደሊኻ ክትከይድ ከለኻስ ንዘውሃቦ ኣገልግሎት ኮሚሽን ይሓተካ ማለት እዩ። ግን መንግስቲ ቆፂርዎ፣ መንግስቲ ደሞዝ እንዳኸፈሎ፣ ካብ ህዝቢ ብዝቁረፅ ግብሪ ዝመሓደር ሲቪል ሰርቫንት እንደገና ንዝሃቦ ኣገልግሎት ካብቲ ደሞዙ ተወሳኺ ኮሚሽን ይሓተካ። እዚ እኮ ትክክል ኣይኮንካን፣ ኮራፕሽን እዩ ክትብሎ ከለኻ፣ "This is not corruption, it is commission" ኢሎም መስርሕ ገይሮም ይወስድዎ። መስርሕ ገይሮም ዘተኣታተውዎ ዝወስድዎ ኩነታት ኣለዉ። ሕጂ ናብዚ ዓይነት መንገዲ እዚ ምኻድ እውን ሓደጋ ስለ ዝኾነ ኣብዚ መንግስታት ኣፍሪካ ብጣዕሚ ክሰርሕሉ ዝግባእ እዩ። እንተሰሪሖምሉ ግን ተዝበልካዮ፣ እንተተሰሪሕሉ፣ ካልኦት ሃገራት ዓለም እውን ዘዐወትኦ መስርሕ ስለ ዝኾነ ኣፍሪካውያን እውን ተሰሪሖምሉ እንተሰሪሕናሉ ዕዉት ክኾነሉ ዘይኽእል መንገዲ የለን ዝብል፣ ምስ መዓት ፈተናታቱ። ምስ መዓት ፈተናታቱ የለን ናብ ዝብል ሓሳብ ኢኻ ክትወስዶ ትኽእል። ግርም ዳዊት፣ ጽቡቓት ሓሳባት እዮም ዝለዓለሉ። ተመልከትና እውን ብኡ ልክዕ ኣብቶም ለልዕልኖም ዘለና ባህግታት ኣጀንዳ 2063 መሰረት ጌርና እንገብረሎ ዘለና ዘተ ንሶም እውን ምስ መሓዝቶምን ኣብ ገዝኦምን ኮይኖም ዝዛተየሉ ዕድል እናፈጠረ ይኸውን ኢልና ተስፋ ንገብር። ክንቅጽል ከለና ከም ራብዓይ ዝተቐመጠ ባህጊ ኣጀንዳ 2063 እናልዕልና መፂና እንዲና፣ ግን ንእሽተይ ፀቕጢ ክንበሉ ስለ ዝደለኹ እምበር፣ ሰላማዊትን ውሕስና ሰላም ዘረጋገፀት ኣፍሪካ ምፍጣር ምርኣይ ዝብል እዩ። ምናልባት ሰላማዊትን ውሕስና ሰላም ዘረጋገፀትን ኣፍሪካ ምርኣይ ክብል ከለና፣ ካብ ባዕላ ሓሊፋ ንኻልኦት እውን ትተርፍ ንማለት እዩ። ንኣብነት ኣፍሪካ ብናይ ሰላም ዝተረጋገፀላ ሃገር ኮይና፣ ግን ድማ ኣብ ካልኦት ዝፍጠር ሰላም ምዝራግ ተልዩ እውን እተዓርቕ እተኣሊ ዓይነት ክትኸውን ዝብል ባህጊ እዩ ዘለዎ እሞ፣ ፈለማ ግን እቲ ናይ ውሽጢ ገዛ ዕዩና ዝተረጋገፀ ዝኾነሉ ግዜ ምናልባት ምስ ተቐሚጡ ዘሎ ግዜ ዘይኮነሉ መንገዲ ዘይክል ይኽእል እዩ። ግን ሕዚ ዘሎ ምስቲ ኣጀንዳ ተቐሚጡ ዘሎ ብፍላይ ድማ ሓደ ነጥቢ ኣሎ። ሓሊፍና ይመስለኒ እቲ ዓመተ ምህረት ተዘይተጋግየ፣ ድምፂ ጥይት ዘይስምዐላ ኣፍሪካ ምፍጣር ዝብል ነይሩ። ግን እዚ ካብ ዝሓልፍ ዛጊድ 3 4 ዓመት ዝሓለፎ ይመስለኒ ተዘይተጋግየ። እቲ ሸቶ ዝተቐመጠሉ፣ እቲ ባህጊ ዝተቐመጠሉ ግዜ ሓሊፍዎስ ስቲል ኣፍሪካ ከምቲ ዓንቶ ዘልዕልናዮ ብዕልዋ መንግስቲ ትነቓነቕ ዘላ ሃገር፣ ኣብቲ ናብትን ድማ ሁከታ ዘይተረጋገፀት ሃገር፣ ኣብ ብርክት ዝበላ ሃገራት ድማ ሕድሕድ ኲናት ዝዓንበበሉ፣ ኮታስ ዝተጋደደሉ ካብታት እውን ኣሎ። መንግስትነት ክሳብ ዘይብሉ ዝመስል ሃገራት፣ ዜጋታት ናብ ዓብዪ ሻቕሎት ዝኣተውለን ኣፍሪካውያን ሃገራት ምፅራሕ ይከኣል እዩ። ሕዚ እውን ሶ እዚ ሰላማዊትን ውሕስና ሰላም ዘረጋግዐትን ኣፍሪካ ምፍጣር ከም ባህጊ ተተቐሚጡ፣ ዘለናሉ መዋእል፣ ዘለናሉ ግዜ ነቲ ኣጀንዳ 2063 ንምብፃሕ ንእሽተይ ሕዚ እውን ጎታቲ ካብ ዝኾኑ ስግኣት ካብ ዘለው ፅልምትምት ዝብል ኣተሓሳስባ ክህልወካ ክተጥሪ ካብ ዘግብሩ ነገራት ሓደ እዮም። ግን ድማ ዘይከኣለሉ መንገዲ የለን ዝብል ነገር ድማ ክፉት ኢኻ ትገብሮ። ምክንያቱ ካልኦት ሃገራት ዓለም ዘረጋገፅኦ፣ ብተግባር ብጭቡጥ ሰላም ውሕስነን ረጋጊፀን ንካልኦት ዝተርፋ ሞዴል ዝኾና ሃገራት ኣብ ዓለምና ስለ ዘለዋ ኣፍሪካ እውን ዘይትኾነሉ ዕድል የለን ኢልካ ዕፅው ትገብሮ ነገር የለን። ብዘለናሉ ኩነታት ትርኢ ተለና ሕዚ ኮይና ግን ኣፍሪካ ሕዚ እውን ኣብ ሕድሕድ ሕምስምስ ዘላ፣ ኣብ ምስምስ ዘላ ሃገር እያ እሞ እዚ ከመይ ኢና ንሪኦ? ከመይ ክግለፅ ዝኽእል ዳዊት፣ እቲ ራብዓይ ባህጊ ኢልና ንወስዶ? ዓንቶ እውን ብብርሃን መእተዊኻ ኣልዒልካዮ ስለ ዝነበርካ እቲ ሰላም ጉዳይ እቲ ገዛ እዩ በቃ። ንኩሎም እዞም ሕጂ እንዳልዓልና ስለ ጥምረታ ስለ ዝማዕበለት ኩለ መዳያዊ ዕቤት ዘለዎ ኣፍሪካ ክነልዕል ከለና እዚ ኩሉ እዚ ክረጋገፅ ዝኽእል ናይዚ ኩሉ ዝመእሰሪኡ ሰላም ክህሉ ከሎ እዩ። ውሑስ ዝኾነ ሰላም እንተዘይሃልዩ ኩሉ ግዜ ምንም ዓይነት ንቕድሚት ከሰድረካ ዝኽእል ምንቅስቃስ ዘይክህሉ ይኽእል እዩ። ስለዚ ኣፍሪካ እውን እቲ ብዋናነት ትናፍቆን ስኢናቶን ዘላ እዚ ውሑስ ዝኾነ ሰላም ኢልና ንቕምጦ እዩ። እዚ ውሑስ ዝኾነ ሰላም ብድሌትን ብባህግን ጥራሕ ዝመፅእ ኣይኮነን። እንታይ ደኣ ክስርሐሉ ክኽእል ኣለዎ። ናብ ውሑስ ዝኾነ ሰላም ንክንሰጋገር ዓንቶ እውን ኣብ ላዕሊ እንዳልዓልናዮም ዝመፃና ነዚ ውሑስ ዝኾነ ሰላም ከምፅኡ ዝኽእሉ ዝተፈላለዩ ትካላት፣ ዘይሻራዊ ዝኾኑ ትካላት ንሰላምን ድሕንነትን ህዝብን ሉዓላውነት ሃገርን ትኹረት ሂቦም ክሰርሑ ዝኽእሉ ትካላት ነዚ ተባዓት ዝኾኑ ኣመራርሓታትን ዜጋታትን ክፍጠሩ እንተዘይክኢሎም ሰላም ስኡ ኢልካ ብባህጊ ጥራሕ ዝመፅእ ኣይኮነን። ኣብዚ ትኹረት ጌርካ ምስራሕ የድሊ። ከም ኢትዮጵያ ወሲድና እንተሪእና ሕዚ ሰላማ ውሑስ ኣብ ምግባር ትኸዶም ዘላ ክያዶታት ዘተባብዑ ስዳሮታት እዮም ኢልካ ምውሳድ ይከኣል። ከም ኣብነት እንተሪእና ኣብ ውሽጢ ሃገርና ዘለዉ ዘይምቅድዳዋት ነዚኣቶም ሰላማዊ ዝኾነ መልክዑ ንምፍታሕ፣ ናይ ኣፍሪካውያን ሰላም ብኣፍሪካውያን ጥራሕ እዩ ክረጋገፅ ዝኽእል። እንተዘይኮይኑ ካብ ኣፍሪካውያን ወፃኢ ካልኦት ንውልቀ ረብሕኦም ክጥቀምሉ ስለ ዝኽእሉ እቲ ዘሎ ዘይምቅድዳዋት ካብ ሰላማዊ መንገዲ ናብ ካሊእ ዝተሓላለኸ ነገራት ከእትውዎ ስለ ዝኽእሉ ጉዳይ ሰላምና ባዕልናን ባዕልናን ጥራሕ ኢና ክንፈትሕ ዘለና ዝብል መርገፂ ሒዛ እቲ ናይ ጉዳይ ፕሪቶርያ ከም ሓደ ኣብነት ምውሳድ ይከኣል እዩ። ካልእ ምስ ካልኦት ሕዚ እውን ኣብ ተፃብኦ ዘለዉ ሓይልታት ኣብ ኢትዮጵያ ውሽጢ ሰላማዊ ብዝኾነ መንገዲ እቶም ጉዳያቶም ዕልባት ንክረክብ መንግስቲ ዝወስዶ ዘሎ ስጉምቲ እውን እቲ እናተዓዘብናዮ ዝመፃና፣ ሓደ ናይ ኦነግ ክንፊ እውን ከምኡ ብሰላማዊ መንገዲ ፀገማት ንምፍታሕ ኣትዩ ምስ መንግስቲ ተሳንዩ ክሰርሐሉ ዝኽእል መንገድታት ኣሎ። ከምዚኦም ዝበሉ ዕድላት እቶም ኣብ መሪሕነት ዘለዉ ኣካላት ከምኡ ዓይነት ኮርዮም ካሊእ መማረፂ ዝኸዱ ኣካላት ከምዚ ዓይነት ባይታ እንዳፈጠርካ እቲ ሰላም ውሑስ ሰላማዊ ብዝኾነ መንገዲ ፀገማትካ ኣብ ምፍታሕ ትኹረት ሂቦም ተሰሪሖምሉ። እዚ ተደሚሩ እዩ ፅባሕ ውሑስ ዝኾነ ሰላም ዘለዋ ኣፍሪካ ክትህልወና ትኽእል። ካብኡ ሰጊሩ እውን ኣብ ገለገለ ከባቢታት ሰላም ኣፍሪካ ክዘርግ ዝኽእል ተርእዮታት ክህሉ ከለዉ ነዚኣቶም እውን ኣፍሪካውያን ተሓባቢርካ ተሓጋጊዝካ ምስራሕ እውን ኣገዳሲ ይኸውን። በዚ ኢትዮጵያ እውን ሕዚ ኣብ ቅድሚት ዝተቐመጠት ሃገር ኢልካ ምውሳድ ይከኣል። ናይ ባዕላ ሰላም ካብ ምውሓስ ሓሊፉ ሰላም ጎረባብቲ ሃገራት እውን ውሑስ ክኸውን ኣብ ሶማልያ ዝተዋፅአቶ ግደ እውን ክዝንጋዕ ዘይብሉ እዩ። እዚ ሓደ ናይቲ ኣጀንዳ ክስርሐሎም ተባሂሎም ካብ ዝተቐመጡ ሓደ ተግባራዊ ፍጻመ ስለ ዝኾነ እየ ዘልዕሎ ዘለኹ። ኣብ ሶማልያ ኣብነት እዩ። ኣብ ኣብይ ዝነበረ፣ ኣብ ሩዋንዳ ዝወሰደቶ፣ ኣብ ቡሩንዲ ዝኸደቶ፣ እዞም ኩሎም ክያዶታት ተደሚሮም ክመፁ ከለዉ ኣፍሪካውያን ፀገማቶም ባዕሎም ፈቲሖም ሰላማዊ ዝኾነ ሃዋህው ፈጢሮም ንቕድሚት ክኸዱ ኣለዉ ዝብል ኣንፈት ስለ ዘሎ እዩ። ካልእ ኣብ ዝተፈላለዩ ከባቢታት ዘለዉ እዚ ናይ ተግባር ራዕዲ ዝፍፅሙ ግብረ ራዕዳውያን እውን እዚ ብሓባር ንምምካት ዝግበር ዘሎ ጥምረታት እውን ኣፍሪካ ውሑስ ዝኾነ ሰላም ንክህልዋ ካብ ዝወገኑ ዘለዎ ሓደ ስራሕቲ ኣብነት ኢልካ ምፅራሕ ይከኣል እዩ። እዚኣቶም እናጎልበትካ ኣብ ውሽጥኻ ዘሎ ሰላም እውን እንዳመለስካ ክትከይድ ከለኻ ውሑስ ዝኾነ ሰላም ዘለዎ ኣፍሪካ ንምፍጣር ከም ሓደ ፅቡቕ መንገዲ ክውሰድ ይኽእል ኢልካ ምቕማጥ ይከኣል ማለት እዩ። ዜሩ ዜሩ ናይ ኩለን ኣባል ሃገራት ኣፍሪካ ኣብ ውሽጠን ዘሎ ሕትኽትኽ ዝመስል ናይ ሰላም ኩነታት ናብ ዝሃደአሉ ናብ ሓደ መንበር መፂኦም ይህን ምሂን ተባሂሎም ዝፈትሕሉ ዕድል እናፈጠርካ እቲ ኣጀንዳ 2063 ዘይዕወተሉ መንገዲ ይህልን ትድመር ከሎ ከም ኣህጉር ድማ ሓፈሻዊ ዝኾነ ሓበራዊ ዝኾነ ዓወት ዝመፀሉ መንገዲ ክፈጥር ይኽእል ኢልካ ምውሳድ ይከኣል እዩ ኢልና ንውሰዶ። ዳዊት፣ ሓምሻይ ተገይሩ ዝተቐሚጡ ዘሎ ነጥቢ ሓበራዊ ዝኾኑ ሓድግታት፣ ክብርታትን ከምኡ እውን ስሙር ባህላዊ መለለይታት ምዝላቕ፣ ምስጋር ዝብል ከም ሓደ ባህጊ ተቐሚጡ ዘሎ ነገር እዩ። ምናልባት ኣብዚ ብርክት ዝበሉ ነገራት ምልዓል ይከኣል እዮም። ሓድግታት፣ ክብርታት ክንብል ከለና ምስ ባህሊ ክተኣሳሰር ይኽእል እዩ። ናይ ባህሊ ለውጢ ምምፃእ ይኽእል እዩ። ባህሊ ክንብል ከለና ሒዝናዮም ዝመፀና እምነታት ሓዊሱ ምስ ባህልታትና እናተላገቡ ከም መስርሕ ኮይኖም ዝኸድሉ ኩነታት ኣብ ብርክት ዝበላ ሃገራት ኣፍሪካ ምስ ድሕረት ተኣሳሲሩ ቀየድቲ ዝኾኑ ዘየሰጉሙ ባህላዊ ነፀብራቓት ዝኾኑ ተግባራት ኣለዉ እሞ ነዚኦም እውን ዝሓወሰ እዩ። ኣብዚ ህዳሰ ክነምፅእ ኣለና፣ ናይ ኣተሓሳስባ ለውጢ ክነምፅእ ኣለና። ሓድግታትና ሓበራዊ ብዝኾነ መንገዲ ከም ሓደ ክብርታትና ዓቂብና ንቐፃሊ ዘሳግሩና ዘናጥሩና ሃፍትታት ክኾኑ ኣለዎም ዝብል ባህጊ እዩ ተቐሚጡ ዘሎ። ፅቡቕ ይመስለኒ። ምናልባት እዚ ሕዳሰ ክንብል ከለና ሕዚ ናይ ባህሊ ሕዳሰ ክበሃል ከሎ ካብ ኣተሓሳስባ ናይ ስራሕ ባህልና ከም ኣብነት ክውሰድ ይኽእል እዩ። ቅድሚ ሕዚ ምናልባት ኢትዮጵያውያን ከም ሕዚ እቲ ኮሪደር ልምዓት ዘምፅኦ ናይ ስራሕ ባህሊ እሞ ከም ኣብነት ንውሰድ። ቅድሚ ሕዚ ነበረና ናይ ስራሕ ባህሊ ከም ትፈልጦ 8 ሰዓት ሰሪሕኻ ትኸደሉ፣ ካብኡ መሃያ ትፅበየሉ ወይ ካሊእ ነገር እዩ ነይሩ። ሕዚ ግን ሽፍት ፓራዳይም ዝመፀሉ 24 ሰዓት ምስራሕ ከም ዝከኣል ዝተረእየሉ፣ ቅድሚ ሕዚ ምናልባት 30 መዓልታት በዓላት እናቆፀርና ንቕመጥ ንነብር ንኸውን። እዚ እናተሰበረ ቀዳምነት ስራሕ ክንበሉ ክንኽእል ኣለና። ካብ ድኽነት ክንወፅእ ተኮይንና፣ ዘላቒ ዝኾነ ልምዓት እቶትን ክህልወና ተኮይኑ ኣብ ስራሕ ዘለና ናይ ኣተሓሳስባ ለውጢ ክመፅእ ኣለዎ ዝብል ሓደ ኣብነት ምውሳድ ይከኣል እዩ እሞ ኣፍሪካውያን እውን በብቦትኦም በብከባቢኦም ምስ ባህሎም ምስ እምነቶም ዝተኣሳሰሩ ቀየድቲ ዝኾኑ ኣተሓሳስባትን ባህልታትን እምነታትን እንተልዮም ነዚኦም ሴርካ ካብ ምውፃእ ካብ ምትዕርራይ ብትምህርቲ ኣቢልካ ብዝተፈላለዩ መድረኻት እናበልካ ናብ ሓደ ዓይነት ኣተሓሳስባ እናመፃእኻ ካብዚ ጀሚሩ እቲ ለውጢ ክመፅእ ዘለዎ እቲ ሕዳሰ ክመፅእ ኣለዎ ዝብል ነገር ከም ገዛእ ነገር ወሲድኻ ሓድግታት ክንብል ከለና ሕዚ ኣፍሪካውያን ኣብትን ኣብትን ብርክት ዝበሉ ንዓለም ሃፍቲ ዝኾኑ ንዓለም ቅርሲ ዝኾኑ ውቅባት ዝኾኑ ባህልታት ኣለዉ ኣብ ኣፍሪካ መተካእታ ዘይብሎም ብብርኪ ዓለም ብዩኔስኮ ዝተመዝገቡ ኣብ ኩለን ሃገራት ኣፍሪካ ናይ ቀደም ስልጣነ ዝወለድዎም ዓበይቲ ዝኾኑ ሃፍትታት ኣለዉ። ካብቶም ሕዚ ምናልባት ዓንቶ ዘልዕልካዮ መወቀል ደቂ ሰባት ዝኾነ ኢትዮጵያ ተወሲድና ኣፍሪካ ኢልና ንውሰዶ እሞ ከም ኣፍሪካ ነልዕል ስለ ዘለና ሕዚ ዜሮ ዜሮ ዩናይት ኣፍሪካ ዝብል ነገር እውን እናልዕልና ስለ ንኸድ ዘለና ኣብ ፅላል ኣጀንዳ 2063 ኣብተን ኣብትን ዘለዉ ፀጋታት ሕዚ መንግስቲ ኢትዮጵያ ጀሚርዎም ዘለዉ ንዞም ናይ ቱሪዝም መባፅሕ ምስፋሕ ነቶም ዘለዉ ዓቂብካ ምኻድ ሓደሽቲ ድማ ብምውሳኽ ኣፍሪካ ተባሃጊት ካልኦት ሃገራት እውን እናመፁ ዝዓርፉላ ዝጉብንይዋ ዘውፅዋ ክትኸውን ምግባር መለለይ ዝኾኑ ናይ ኣፍሪካውያን ዝኾኑ ንሓድነታ መግለፂ ኣይከን ክኾኑ ዝኽእሉ ነገራት ድማ ከም ሓበራዊ ክብርታት እናወሰድኻ ነዚኦም ዓቂብካ ምኻድ ዝብል እዩ እቲ ሓምሻይ ባህጊ እሞ እዚ ከመይ ኢኻ ትገልፆ ዴቭ? ሕዚ በዚ ሓድግታትካን ባህልታትካን ክብርታትካን ሓሊኻ ምኻድ ብጣዕሚ ከም ፅቡቕ እንትን ኣብነት ጌርካ ክውሰዳ ዝኽእላ እዘን ናይ ርሑቕ ምብራቕ ሃገራት ዘለዋ እንተወሲድካየን ሕዚ ብጣዕሚ ክሳብ ሕዚ ኣብዚ ናይ ግሎባላይዜሽን መዋእል ኮይንና እውን እቲ ክብርታተን፣ ባህልታተን፣ ሓድግታተን፣ ፀጋታተን ዓቂበን ከይብረዝ ካብ ወለዶ ናብ ወለዶ እናሰጋገራ፣ እሱ ጥራሕ እውን ዘይኮነ ነቲ ፀግቲ ዘለወን ናብ ሃፍቲ ብምቕያር ኣብ ቁጠባዊ ዓቕመን እውን ርኡይ ዝኾነ ለውጢ ንኸምፅእ ዝሰርሓ ሃገራት ከም ኣብነት ምውሳድ ይከኣል ማለት እዩ። ስለዚ ናይቲ ኣጀንዳ 2063 ሓደ መንፈስ እውን ካብዚ ዝብገስ ይመስለኒ። ኣብ ኣፍሪካውያን ከም ኣፍሪካውያን ሓበራዊ ሓድግታት ኣለውና። እዞም ሓበራዊ ሓድግታት ዝበሃሉ ኣብ ዝተፈላለዩ ከባቢታት ዘለዉ ዝድህሰሱን ዘይድህሰሱን ሓድግታት ኣለዉ። እዞም ዝድህሰሱን ዘይድህሰሱን ሓድግታት ከም ሓበራዊ ሓድግታትና ብምውሳድ ግቡእ ዝኾነ ሓለዋን ክንክንን ክህልዎም፣ ካብ ሓለዋን ክንክንን ሓሊፎም እውን ኣብ ማሕበረሰብ ዓለም ግቡእ ዝኾነ ምልላይ ብምግባር ናብ ሃፍቲ ዝቕየርሉ ኩነታት ብትኹረት ኣፍሪካ ክትሰርሕ ክትክእል ኣለዋ እዩ እቲ ኣጀንዳ። ምክንያቱ ብዚኣቶም ዝተዓደለት ከባቢ ኣህጉር እውን ስለ ዝኾነት ማለት እዩ። ካልኦት ዓበይቲ ክብርታት ኣለውና። እዞም ክብርታት እዚኣቶም ካብ ወለዶ ናብ ወለዶ እናተመሓላለፉ በቲ ዘለዎም ክብሪ ሒዝናዮም እንተዘይከድና ሕዚ እውን መንነትና ረሲዕና ንሕና ኣፍሪካውያን ዘይኮናስ ካልኦት ክንመስለሉ ንኽእል ዕድላት እውን ሰፋሕቲ ስለ ዝኾኑ እቶም ኣፍሪካውያን ኣፍሪካውያን ከምስሉና ዝኽእሉ ክብርታት፣ ባህልታት እዚኣቶም ብምዕቃብ ኣብ ዓርሰ ምርኮስኡ ዝተኣማመን ዓርሰ እምነት ዘለዎ ወለዶ እቲ ናይ ባዕሉ ፀጋ ከም ሓደ ዓብን ወሳንን ገይሩ ዝወስድ ማዕዶ ዘየቋምት ወለዶ ክትፈጥር እንተኮይንካ እዚኣቶም ተዓቂቦም ክትወስዶም እንተኽኢልካ እዩ። ካሊእ ኣብቲ ምትእስሳር ዓንቶይ እውን ነልዕሎ ዝነበርና ኢኮኖሚያዊ ምትእስሳር እውን በቶም ባህልታትና ሓድግታትና እውን ምትእስሳር ክንፈጥር ክንክእል ኣለና። ናይ ባህሊ ፌስቲቫላት ኣብትን ኣብትን ክፍፀሙ ክኽእሉ ኣለዎም። እዞም ናይ ባህሊ ፌስቲቫላት ኣብቲ ሓደ ዘሎ ባህሊ እቲ ሓደ ንኸለልዮ፣ ንኽፈልጦ፣ ንኸፋልጦን ንኽህውፆን ዕድል እውን ዝፈጥር ስለ ዝኾነ ከምዚኦም ዝበሉ ሓበራዊ ፌስቲቫላት እንዳሳለጥካ ብምምዕባል ኣፍሪካውያን ክቀራረቡን ክረዳድኡን ናብ ሓደ ክመፁን ዝገብሩ ነገራት እንተልዮም ናብ ሓደ ክመፁ ምውሳድ። እቶም ክብርታት ንብሎም ግን ንኣብነት ኲናት ዓድዋ ፀለምቲ ኣፍሪካውያን ካብ ባዕዳዊ መግዛእቲ ዝወፅሉ ሓደ መንፈስ መጀመሪ ቃልሲ እዩ። እዚ መጀመሪ ቃልሲ ኩሎም ኣፍሪካውያን ማዕረ ዝኾነ ቅቡልነት ክህብዎ ክኽእሉ ኣለዎም። ማዕረ ዝኾነ ቅቡልነት ጥራሕ ዘይኮነ እውን ኣብ ካሪክለም ትምህርቶም እውን ቀሪፆም ናብቶም ወለዶታት ኣፍሪካውያን እንተሓቢርና እንተሰሚርናስ ነቲ ኣይከኣልን ዝበሃል ዝነበረ እውን ንኽከኣል ክንገብሮ ንኽእል ኢና ዝብል ትምህርቲ ከስንቕ ምእንቲ፣ እዚ ናይ ኢትዮጵያ ጥራሕ ጌርካ ምርኣይ ዘይኮነስ ካብ ኢትዮጵያ ዘሊሉ እውን ኣፍሪካውያን ነፃነቶም ዝኣወጅሉ፣ ኣፍሪካ ነፃ ንክትወፅእ በሪ ዝኸፈተ ምዃኑ ወሲድካ እዚ ክብሪ እዚ ኣብቶም ካልኦት ኣፍሪካውያን እውን ክሰርፅን ኣብ ካሊእ ዘሎ ምዕቡል ከምዚ ዓይነት ንቕድሚት ክወስደና ዝኽእል፣ ኣተሓሳስባና ክልውጠልና ዝኽእል፣ ኣብ ዓርስና ክንተኣመን ክገብረና ዝኽእል ባህልን ልምድን እምነትን እንተልዩ እውን እቲ ካሊእ ማሕበረሰብ እውን ንክፈልጦ ኣብ ምግባር ትኹረት ሂብካ ንምስራሕ ተባሂሉ ዝተተሓዘ እዩ። እዚኣቶም ጠንኪርካ ምስራሕ ነታ ትድለ ኣፍሪካ ኣብ 2063 ጋህዲ ንምግባር እውን ሓጋዚ ስለ ዝኾነ ነዚ እውን ዝስርሑ ስራሕትታት ኣለዉ። እዚኣቶም ኣጠናኺርካ ምቕፃል ይኸውን ዝኽእል። ግርም ዳዊት፣ ምናልባት ሕዚ እዚ ሓበራዊ ዝኾነ ሓድግታት፣ ክብርታት እዚኦም ዓቂብካ ባህላዊ መለለይታትና ዝኾኑ እዚኦም ሒዝካ ምዝላቕ ዝብል ነገር ብርክት ዝበለ ዓውዲ እዩ ኢሉ ብጥሙር ኣቐሚጥናዮ እምበር ኣብዚ ምናልባት ከምቲ ተናኽፎ ዝፈተንካ እዚ ሙዚቃ ንበሎ፣ ስነ ፅሑፍ ንበሎ፣ ስራሕቲ ኣርት ንበሎም ብምልኦም እዚኦም ፊልም ንበሎ ኩሎም ኣብዚ ዝካተቱ እዮም። ኣፍሪካዊ ዝኾነ ፊልሚ ብዓለም ደረጃ ብብርኪ ዓለም ተባሃጊ ዝኾነ ከምኒ ሆሊውድ ቦሊውድ ንብሎም ዓበይቲ ዝኾኑ ትካላት ኣፍሪካዊ ናይ ባዕላ ትውንነሉ ብስነ ፅሑፍ እውን ሰጓማይ ዝኾነ ኣፍሪካዊ መልእኽቲ ዝሓዘ ኣፍሪካዊ ባህሊ ዘለዎ ኣፍሪካዊ መንነት ዘለሊ ብብርኪ ዓለም ዘወዳድር ሃፍተ ገነት ሒዝካ ምውፃእ ብስነ ፅሑፍ እውን ከምኡ ብቅርፃ ቅርፂ እውን ከምኡ ብዝተፈላለዩ ዓውድታት ስነ ጥበብ እንብሎ በጠቓላሊ ኪነ ጥበብ ብምሉ ኣብዚ ዝካተት ምዃኑ ምዝንጋዕ ዘየድሊ ይመስለኒ። ናብቲ ሻድሻይ ባህጊ ክንሰገር ከለና ደቂ ኣንስትዮ መናእሰይን ህፃውንትን ኢምፓወር ወይ ዓቕሚ ዘለዎም ኮይኖም ዝሐሸ መነባብሮን ዝማዕበለ መነባብሮ ክውንኑ ምግባር፣ ኢምፓወር ምግባር፣ ሓይሊ ዘለዎም ዝርዝር ምናልባት እዚ ባህጊ እዚ ክነልዕል ከለና ስፔሻሊ መናእሰይ ኣልዒልና ክንወስድ ከለና ኣፍሪካ ናይ መብዛሕትኡ ኣፍሪካውያን እንተሪኢኻዮ ካብ ካልኦት ሃገራት ዓለምና ፍልይ ዘብሎ ነገር ናይ መናእሰይ ሃጉር እያ ኢልካ ምውሳድ ይከኣል። ኢትዮጵያ ተወሲድና ሕዚ ልዕሊ 60 70 ዝኾን ሓይሊ ሰባ ፐርሰንት ዝኸውን መንእሰይ እዩ። እዚ መንእሰይ እዚ ድማ ተስፋ ዘለዎ፣ ፅባሕ ከሳግር ዝኽእል፣ ፅባሕ ናይዚ ዓዲ እዚኣ ተረካቢ። ብዙሓት ናይ ኣውሮፓ ሃገራት ተሪኢኻየን ሕዚ ዜጋታተን ብጣዕሚ ብዕድመኦም ዝደፍኡ ሰባት እናበዝሕወን፣ ተጠዋሮ ዝበዝሕሉ፣ ንዓዲ ዝልውጡ ዝኽእሉ ከይዱ ከይዱ ናብ ስግኣት ዝኣትዋሉ ኩነታት ኣሎ። በዝሒ ህዝቢ ሃፍቲ እዩ ብሓደ ወገን፣ ብካሊእ ገፅ ድማ ማኔጅ ተዘይገይርካዮ ብስርዓቱ ድማ ከቢድ እዩ። ግን ዜሩ ዜሩ በዝሒ ህዝቢ ምህላው ፀጋ ምዃኑ ተረዲኤን ዝጥቀማሉ፣ በግባብ ዝጥቀማሉ ሃገራት ሰጒመን ኣሉ እየን፣ ተለዊጠን ኣሉ እየን፣ ዓብየን ኣሉ እየን። ብኣንጻር ድማ ከም ኣፍሪካ ዝመሰላ ድማ መዓት መናእሰይ ሓቂፈን መናእሰዮም ግን በግባብ ዘይጥቀማ ሃገራት እየን እሞ ነዚኦም ናብ መሪሕነት ምምፃእ፣ ደቂ ኣንስትዮ እውን ናብ መሪሕነት ምምፃእ፣ ህፃውንቲ እውን ብብዙሕ ነገራት ተጠቀምቲ ምግባር፣ ናፅነቶም ዝተሓለወ ዜጋታት ኮይኖም ብኩለ መዳይ ብናይ ትምህርቲ ዕድል ንበሎም፣ ብናይ ካሊእ ኣክሰሳት ብምሉኡ ዝረኽብሉ ዕድል ምጥጣሕ ዝብል ሓደ ዓብዪ ባህጊ ኣሎ እሞ እዚ መናእሰይ ናብ መድረኽ ናብ ቅድሚት ምምፃእ ብዓቕሚ፣ ብትምህርቲ፣ ብሳይንስ፣ ብቴክኖሎጂ፣ ብምርምር እናተሓገዙ ናብ ዝሓሸ ብርኪ ዝመፅሉን ብብርኪ ዓለም ድማ ተነሓናሕቲ ዝኾንሉ፣ ተባህግቲ ዝኾንሉ መንገዲ ምፍጣር ዝብል እዩ እቲ ሓደ ኣጀንዳ እሞ እዚ ከመይ ኢና ንሪኦ ብስሩ፣ ከም ሃገር፣ ከም ኣህጉር ትኽክለኛ ትልሚ፣ ትኽክለኛ ሕልሚ ኢልና ዶ ንወስዶ ንኽእል? እቲ ዋና ዕማም ኣብዚ እዩ ዘሎ። ምክንያቱ ከምቲ ዘቐመጥካዮ እዩ፣ በዝሒ ህዝቢ ኣፍሪካ እቲ መንእሰይ ዕድመ፣ ክሊ መንእሰይ ዕድመ ዝርከብ እዩ። ስለዚ ነዚ ክኸውን ዝኽእል ንፁር ዝኾነ ፖሊሲን ስትራተጂን ሓንፂፅካ ከተሳትፎን ተረባሒ ክትገብሮ እንተዘይክኢልካ፣ ኣብቲ ሃገር ዝረአ ለውጢ እዚ ዝበሃል ለውጢ ክኸውን ኣይኽእልን። ስለ ዝኾነ ኣፍሪካ እውን ኣብቲ ዓለም ለኸ ኮንቬንሽናት ተሰማሚዓ ዝፈረመቶም ውዕልታት ኣለዉ። እዞም ውዕልታት እዚኣቶም ምስ ህፃናት ተተሓዙ፣ ምስ መናእሰይ፣ ምስ ደቂ ኣንስትዮ፣ ምስ ጉድኣት ኣካል ዝተተሓሓዙ ኮንቬንሽናት እዮም። እቶም ኣብኡ ዘለዉ ብኣግባቡ ወሲድካ ንዓኣቶም ተግባራውነት ብትብዓት ምስራሕ ይሓትት። ገለገሊአን ከም ኢትዮጵያ ዝበላ ኣብ ከባቢ 60 ዝኸውን ኣብ ሰብኣዊ መሰል ዜጋታት ማእኸል ገይሮም ዝተሓንፀፁ ሕገ መንግስቲ ዝወትውንን ሃገር እያ። እሱ ጥራሕ ዘይኮነ ኣብ ዝተፈላለዩ እዋናት እውን ምስ ተረባሕነት መናእሰይን ደቂ ኣንስትዮን ጉድኣት ኣካልን ንምርግጋፅ እውን ፖሊሲን ስትራተጂን ሓንፂፃ ኣብ ምንቅስቃስ ትርከብ ሃገር እያ። ካልኦት ሃገራት ኣፍሪካ እውን ብተመሳሳሊ ኣብ ከምዚ ዓይነት ዓውዲ ክነጥፋ ከም ዝኽእላ ይግመት እዩ። ዜሩ ዜሩ ግን እቲ ምንጣፍን እቲ ንጥፈት ዘምፅኦ ውፅኢትን ክንምዝን ከለና ግን በቲ ዝድለ ልክዕ ድዩ እንተልና ግን ክንድቲ ዝድለ ተሰሪሕሉ ኢልካ ምውሳድ ኣይከኣልን። ሕዚ እውን ዓንቶ ኣብቲ ህዳሴ ኣፍሪካ ክነውግዕ ከለና ሕዚ እውን ገና ገና ተስፍኡስ ካብ ዓዱ ወፃኢ ኣብ ማዕዶ ዘቐመጠ መንእሰይ ዜጋ ዘለወን ሃገራት እየን መብዛሕተን ሃገራት ኣፍሪካ ንፈልጠን። እቶም ኣብ ዝተፈላለዩ እዋናት ዘጋጥሙ ናይ ሓደጋታት ንስደት ክጓዓዙ ብጀልባ ጥሒሎም ሞይቶም፣ ብሊብያ ኣቢሎም ናብ ዝኸዱ፣ ብየመን ገይሮም ከም ዝክሰግሩ እናተባሃለ ዝለዓል መብዛሕቱ እቲ ኣፍሪካዊ መንእሰይ እዩ። እዚ ኣፍሪካዊ መንእሰይ እዚ በተሓሳስባ ሸፊት እዩ። ስለዚ ካብቲ ዝሸፈቶ መድረኽ ክትምልሶ ክትክእል ኣለካ። እዚ ንክትምልሶ ከዓ ኣብ ሃገርካ፣ ኣብ ከባቢኻ ፅቡቕ ነገር ነቲ መንእሰይ ክልወጥን ክሳተፍን ዝኽእል ስራሕቲ ብምስራሕ ኣቢልካ እዩ ክመፅእ ዝኽእል እምበር ብኣፍ ጥራሕ ፖሊሲ ሓንፂፀ ኣለኹ፣ ስትራተጂ ሓንፂፀ ኣለኹ፣ ስለዚ ንዑ ስለ ዝበልካ ጥራሕ ዝመፅእ ነገር ስለ ዘየለ፣ ኣብ ደቂ ኣንስትዮ፣ ኣብ ህፃናት፣ ኣብ መናእሰይ ፅቡቕ ዝኾነ ውሕሉል ዝኾነ ዓለም ለኸ ሕግን ሕድሕድ ሃገራት ኣፍሪካ እውን ዝገዝኦ ዝወሰድኦ ኣሎ። እዚ ግን ብትርን ብትብዓትን ዝፍፀመሉ ኩነታት ክንሕንፅፅን ተግባራውነቱ ከም ኣፍሪካውያን ክንሰርሐሉ ይግበአና ዝብል ተዘይኮይኑ እዚ ውሳነን ኣገዳሲን ኢልካ ምውሳድ ይከኣል። ግርም፣ ከም መወዳእታ ጌርና እንወስዶ ካብቶም ባህግታት መበል ሻብዓይ ገይሩ ዝተቐመጠ ብድምር ዝሓበረት ዝጠንከረት ኣፍሪካ ሃኒፅካ ብብርኪ ዓለም ተናሓናሒት፣ ተሓራይት፣ ተመራፂት ንሽርክና እውን ትበሃግ ኣህጉር ምፍጣር እዩ። ዘርዚሩ እቶም ዓንቶ ዝበልናዮም ብምልኦም ነጥብታት ተጠሚሮም ክመፁ ከለዉ ብቁጠባ ድልዱል ተኮይንካ፣ ብወታደራዊ ሓይሊ ድልዱል ተኮይንካ፣ ብፖለቲካዊ ሓይሊ ድልዱል ተኮይንካ፣ ብማሕበራዊ ፍጻመታት ጠንካራ ተኮይንካ፣ ብመሰረተ ልምዓት ዝተኣሳሰርካ ሃገር ተኮይንካ፣ ናይ ማትካ ረድኤት ዘይትፅበ መፍራይ ሓይሊ ዜጋ ተሃሊካ ብብርኪ ዓለም ትምረፀሉ፣ ሃገራት ድማ ብሽርክና ክሰርሓኻ ትበሃገሉ ካብ ምዃን ድሕሪት ኣይትብልን። እዚ ከም ጥሙር ዝተቐመጠ ዓብዪ ባህጊ እሞ ዜርዜሩ ኣፍሪካ እቶም ዓንቶ ዝገለፅናዮም ነጥብታት ብምልኦም ተፈፅመሉ ኣብ ኣጀንዳ 2063 ዝተቐመጠ ባህግታት ዝጠምር ድልድልቲ ኣፍሪካ፣ ዩናይት ኣፍሪካ ምፍጣር ዝብል ከም ሓደ ዘቐመጦ ነገር እዩ እሞ፣ እዚኦም ይመስሉ እቶም ነጥብታት። ኣብዚ ትብሎ ነገር ተዘየልዩ፣ እናጠቓልልና ክንኸደል እየ ዴቭ። ወሱ እቲ ዘቐመጥካዮ እዩ። በቃ ጥንክርቲ ዝኾነት ኣፍሪካ ኣብ መድረኽ ዓለም ክሳዳ ቀኒዓ ንሳ እውን ዘቕረበቶ ሓሳብ፣ ገዛኢ ረኺቡ ንሳ እውን ትስምዐሉን ትድመፀሉን ናይ ካልኦት ተቐባሊት ዘይትኾነሉ ኣፍሪካ ንምፍጣር፣ ዝወለዶ እዚ፣ ኣጀንዳ 2063 ተጎዝጊዙ ክሰርሕ እንተዘይክኢሉ ብከይዲ ዝመፁ ዘለዉ ምስ ቴክኖሎጂ ምዕባለታት ተተሓሒዙ ምስ ዓለም ግሎባላይዜሽን ተተሓሒዙ ናብ ሓደጋ እውን ክትኣቱ ስለ ትኽእል ኣፍሪካ እዚ ዓውዲ እዚ ኣገዳስን ገዛእን ዓውዲ ኢልካ ምውሳድ ትኽእል። ግርም። ዜሮ ዜሮ እዞም ኣብ ኣጀንዳ 2063 ዝተወሰዱ ብመዳይ ቁጠባ፣ ብመዳይ ፖለቲካ፣ ብመዳይ ወታደራዊ ሓይሊ ኩነታት ክኾን ከሎ ኩሎም ዓቕምታት ተደሚሮም ኣፍሪካ ድልድልቲ፣ ተመራፂት፣ ተባሃጊት ኮይና ክትወፅእ ንምግባር ዝተቐመጡ ራእታት እዮም ወይ ከዓ ባህግታት እዮም ኢልካ ምውሳድ ይኽእል እዩ። ሕርሻ ብምዝማን፣ ቴክኖሎጂ ሳይንስ ብምውሳድ፣ እዚ ሓምለዋይ ንብሎ ቁጠባ ወይ ከዓ ሓምለዋይ ንብሎ ዴቨሎፕመንት ልምዓት ብምርግጋፅ፣ ማለት ካብቲ ከኣልዎ ዝኾኑ ምስ ዕብለኻ ኣየር ተኣሳሲሩ፣ ምስ ለውጢ ኣየር ተኣሳሲሩ፣ እዚኦም ካብ ሓደጋ ዘብፅኡ ነገራት ዝፀረየ ኢኮኖሚ እናወነነት ዜሩ ዜሩ ኣፍሪካ ዓለም ዝበፅሐቶ ምዕባለ ትበፅሐሉ ዕድል ንምርኣይ ዝተቐመጠ ውሕሉል ሸቶታትን ዕላማታትን እዮም ኢልካ ምውሳድ ይከኣል እዩ። እዚኦም ዘልዕልናሎም ዓብዪ ጉዳይ ምናልባት ኣብ ቀጻሊ መእተዊ ቀዳማይ ሰሙን የካቲት ወርሒ ኣብዚ ኣብ ከተማ ኣዲስ ኣበባ ዝሳለጥ ዋዕላ መራሕቲ ሕብረት ኣፍሪካ ኣሎ እሞ ነዚ መሰረት ጌርና ኢና ነዞም ሓሳባት እዚኦም ይህን ምሂን ክንብል ጸኒሕና። ዳዊት፣ ምናልባት ተመልከትና እውን ብኡ ልክዕ ዓበይቲ ሓሳባትን ቁም ነገራትን ወሲዶም ከም ዝኾኑ ተስፋ እገብር። ኣብ መጻኢ ሰሙን ድማ ካልኦት ዛዕባታት ሒዝና ከም እንመጽእ ቃል ብምእታው ኢና ንፈላለ። ጽቡቕ። ዝኸበርኩም ተኸታተልትና፣ ንሎሚ ዝሓረናዮ ኣጀንዳ ኣብ ኣጀንዳ 2063 መሰረት ዝገብሩ ነይሮም። እዚ እውን ዘልዕልናሉ ዓብዪ ጉዳይ ንመበል 38 ግዜ ዝካየድ ዋዕላ መራሕቲ ሕብረት ኣፍሪካ ኣብዚ ኣብ ከተማ ኣዲስ ኣበባ ኣብ መጻኢ ሰሙናት ክሳለጥ እዩ። ነዚ መሰረት ምግባር ድማ ኣነ ኣብርሃ መስኳሉ ከምኡውን መሳርሕተይ ዳዊት ስዩም ምሳኹም ጸኒሕና ነርና። ኣብ ቀጻሊ ድማ ካልኦት ዛዕባታት ሒዝና ክንራኸብ ኢና። እንተ ንሎሚ ሰላም።